ጥዕና ሃበለይ ቴሌብር ሱፐር አፕ ተጠቂሞም ብኸመይ ናይ አየር ጊዜ ክዕድጉ ይኽእሉ ፈለማ ናይ ሞባይል ዳታ ይወልዑ በመቕጻል ቴሌብር ሱፐር አፕ ዝብል በመኽፋት ይቐጽሉ ዝብል ይስቀጡ ብድሕሪኡ ምሽጥር ቁጽሮም ይእትዉ በመቕጻል ጥሙር ናይ አየር ጊዜ ዝብል ይስቀጡ ቀጺሎም ዝዕድግዎ ናይ አየር ጊዜ ዝብል ይስቀጡ ንገዛእ ርእሶም እንተኾይኑ ንባዕሎም ዝብል ይምረጹ ንኻልእ ሰብ ክገዝኡ እንተደልዮም ንኻልእ ዝብል ይምረጹ ንኣብነት ንኻልእ ዝብል ይምረጹሞ ቁጽሪ ስልኪ ናይቲ ናይ አየር ሰዓት ክትዕድግሉ ትደልይዎ ሰብ ጽሒፍኩም እቲ ክትዕድግዎ ትደልዩ ናይ አየር ሰዓት ይምረጹ ካብኡ ቀጽሉ ዝብል ይስቀጡ ክፍሊት ንምፍጻም ንምኽፋል ዝብል ይስቀጡ ምሽጥር ቁጽሮም የእትዉ ኣብ መወዳእታ ካብ 127 ናባኹምን ናብቲ ዝዓደግኩምሉ ሰብን ናይ ጽሑፍ መልእኽቲ ክለኣኽዩ ነመስግን